ዘኽፍሎ ዋጋ። መበገሲ ሓሳብና ካብ ሉቃስ ምዕራፍ 14 ክንወስድ ኢና። ነፍሲ ወከፍና ካብ ምዕራፍ 14 ንገምጽእ። ካብ ቁጽሪ 25 ማለት እዩ። ሉቃስ 14 ካብ 25 ክሳብ 35 ከንብቦ እየ። 14 ካብ 25፣ 35 ዘሎ ሓሳባት ማለት እዩ። ብዙሓት ሰብ ምስኡ ይኸዱ ነበሩ። ንሱ ኸኣ ግልጽ ኢሉ በሎም፣ ናባይ ዝመጽእ እንተሎ እሞ ኣቦን ኣዲኡን ሰበይቱን ደቁን ኣሕዋቱን ኣሓቱን ህይወቱን ከይተረፈ እንተ ዘይጸልአ ወደ መዝሙረይ ክኸውን ኣይክእልን እዩ። መስቀሉ ዘይጸውር እሞ ደድሕረይ ዘይስዕብ ዘበለ ወደ መዝሙረይ ክኸውን ኣይክእልን። ካባኻትኩም ከ ምስራሕ ግንቢ ዝደሊ እሞ መሰረት ምስ ሰረተ ምውዳኡ እንተ ሰኣነ፣ ዝረኣይዎ ኩሎም፣ እዚ ሰብኣይ እዚ ምንዳቕ ጀሚሩስ ምውድኡ ስኢኑ ኢሎም ምእንቲ ከላግጹሉ ከይጅምሩ፣ ንመወዲኡ ዝኣክል ገንዘብ እንተለዎ፣ ቅድም ተቐሚጡ ዘይጽብጽብ እንታዋይ እዩ? ወይስ ኣየናይ ንጉስ እዩ ምስ ካልእ ንጉስ ክዋጋእ ዝኸይድ እሞ፣ ነቲ ብ2000 ዝመጾስ ብ1000 ክገጥመሉ ዝኽእል እንተኾይኑ፣ ተቐሚጡ ቅድም ዘይመክር? እንተ ዘይኮነስ ግና፣ ካብ ርሑቕ ከሎ ልኡኻት ናብኡ ልኢኹ ዕርቂ ይልምኖ። ከምኡ ድማ ነፍሲ ወከፍኩም ዘለዎ ዘበለ ኩሉ ዘይቀብጽ ወደ መዝሙረይ ክኸውን ኣይክእልን እዩ። ጨው ጽቡቕ እዩ፣ እቲ ጨው መቐረቱ እንተኸለፈ ብምንታይ ይምቅር? ንወጻኢ ይጓሓፍ እምበር፣ ንምድሪ ኮነ ንምድኳን ኮነ ኣይጠቅምን እዩ። እቲ ሰምዕ እዝኒ ዘላቶ ይስማዕ ኢሉ። እግዚኣብሔር ስሙ ይባረክ። ስለዚ እቲ ኣርእስቲ እንታይ እዩ? ወደ መዝሙር ምዃን ዘኽፍሎ ዋጋ። ቁጽሪ 23 ኣብታ ንባብ ጽሕና እንተ ርኢኹማ፣ እንታይ ትብል? 23 ረኣይዋ። እቲ ጐይታ ድማ ነቲ ባርያኡ፣ ናብ መንገድን ናብ ገዛውትን ውጻእ እሞ፣ ቤተይ ምእንቲ ክመልእ ክኣትዉ ተጋደሎም ኢልዎ። ሓቂ። ቁጽሪ 23፣ ቤተይ ምእንቲ ክመልእ እንታይ ግበሮ? ተጋደሎም እዩ። ምኽንያቱ ጐይታ እንታይ ገይሩ? ልኡኻት ልኢኹ ናብ ቤቱ ክመጹ ድራር ገይሩ ንብብዙሎም ሰባት ዓዲሙ ማለት እዩ። ኩላቶም ግና እንታይ ገይሮም? ምምጻእ ኣብዮም ማለት እዩ። ሽዑ እንታይ ኢልዎ? ናብቶም ሓንከሳት፣ ነቶም ዕዉራት፣ ነቶም ክሳይ ዝኾኑ ጸውዕዎም ናብ ቤተይ ኢልዎ። ሽዑ 23 እንታይ ኢሉ? ቤተይ ክመልእ ክኣትዉ ተጋደልዎም እዩ። ስለዚ ቤት እግዚኣብሔር እንታይ ክኸውን ይደሊ እግዚኣብሔር? ክመልእ እዩ ዝደሊ። ቤቱ ጥርሑ ክኸውን ኣይደልን እግዚኣብሔር። ቤቱ ብሰባት ክመልእ፣ ንዑ ዝስዕቦ ክመልእ እዩ ዝደሊ ማለት እዩ። ክብሪ ንኣምላኽ ይኹን። ቁጽሪ 25 ግና እንታይ ኢሉ? 25 ከ ብዙሓት ሰብ ምስኡ ይኸዱ ነበሩ እሞ ንሱ ኸኣ ግልጽ ኢሉ በሎም። ስለዚ ረኣይዎ፣ ኣብቲ ቤተይ ይምላእ ኢሉ። ክስዕብ ክኸይድ ከሎ ግና ብዙሕ ሰብ ክስዕቦ ኣይደለየን ማለት እዩ። ብዙሕ ሰብ እዩ ዝመጾ ነይሩ፣ ድሕሪ ይስዕብ ነይሩ ማለት እዩ። ሽዑ እንታይ ግልጽ ኢሉ፣ ብዙሓት ሰባት ምስ ረኣየ ግልጽ ኢሉ ካብ ምላሽ ክህቦም ከሎ ንርኢ ማለት እዩ። እንታይ ኢና ንርኢ ዘለና ኣብዚ? እምነት እንታይ እዩ? ምድሓን እንታይ እዩ? ህያብ እዩ ሓቂ። በነጻ እትቕበሎ ንነፍሲ ወከፍና ዝተዋህበና ዕድል እዩ ማለት እዩ። ሰብ ልቡ ኣሚኑ፣ ብኣፉ ተኣሚኑ ድማ እንታይ ከም ዝገብር፣ ከም ዝድሕን መጽሓፍ ቅዱስ ይነግረና እዩ። ህያብ ኣምላኽ እዩ። ኢየሱስ ከም ናይ ግሊ መድሓኒ ተቐቢሉ እንታይ ከም ዝገብር፣ ናይ ዘለኣለም ህይወት ከም ዝቕበል፣ እዚ እንታይ እዩ? ርግጽ ሓቂ እዩ ማለት እዩ። ክብሪ ንኣምላኽ ይኹን። ወደ መዝሙር ግና እንታይ ይገብረካ እዩ? ዋጋ የኽፍለካ እዩ። ስለዚ ኣብ ቤት ኣምላኽ ማህበሩ ብዙሓት ዝደሓኑ ነብሳት ክመጹ ይኽእሉ እዮም ማለት እዩ። At the same time ግን ወደ መዝሙር ዘይኮኑ ካብ ብዙሓት እዮም ማለት እዩ። ስለዚ ወደ መዝሙር እንታይ ይኽፍለካ እዩ? ዋጋ ይኽፍለካ እዩ። ስለዚ እምነት፣ ዳግም ልደት ምርካብ፣ ናይ ዘላለም ህይወት ምርካብ እንታይ? ብእምነት ብጸጋ እዩ፣ ስራሕ ኣይኮነን። ወደ መዝሙር ግና ዋጋ ንዝኸፍል፣ ንጎይታ ንክስዕቦ ንዝደሊ ዓስቢ ከኣ ዘለዎ እዩ። ከምቲ ዝሓለፈ ዝተምሃርናዮ ዕብራውያን ምዕራፍ 11፣ እቶም ናብኡ ክመጽእ ዝደሊ፣ እግዚኣብሔር ከኣ ዓስቢ ከም ዝህብ ኣሚኑ ክመጽእ ከም ዘለዎ። ስለዚ ዓስቢ ዝቕበል መን እዩ? እቲ ብእምነት ዝመላለስ ወደ መዝሙር ዝኾነ ምዃኑ ርኢና ኔርና ማለት እዩ። ሕጂ ድማ እንታይ ዝብሎም ዘሎ? ቤቱ ክመልእ ይደሊ፣ ኣብዚ ኸኣ እንታይ ወደ መዝሙር ግና ሒደት እዮም። ኩሉ ሰብ ኣብ ቤተክርስትያን ብዙሕ ሰብ ክህሉ ይኽእል እዩ። ናይ ብሓቂ ወደ መዝሙር ግና ሒደት እዩ። ወላ ሕጂ፣ ወላ ካብ ቀደም፣ ወላ ጎይታ ብዙሓት ሰባት ስዒቦሞ እዮም። እቶም ደቀ መዛሙርቲ ግና ሒደት እዮም ነይሮም። ክብሪ ንኣምላኽ ይኹን። ስለዚ ብዙሓት ሰብ ምስ ረኣየ ግልጽ ኢሉ ክብሎም እንከሎ ኢና ንርኢ ማለት እዩ። እንታይ ማለት እዩ ዘርእየና ዘሎ? ንጎይታ ብዙሓት ሰባት እንታይ ኢሎም እዮም ስዒቦሞ? ንጎይታ እንታይ ደሊኻ ኢኻ ትስዕቦ? ኣብዚ ኩነታት እዚ እንተ ርኢናዮ፣ ምስቲ ሕብረ ጽሑፍ እንተ ርኢናዮ፣ እንተ ኣመዛዚናዮ፣ ምስቲ ኣብ ወንጌል ዮሃንስ ምዕራፍ 6 ዘሎ፣ ምዕራፍ 10 ናይ ማቴዎስ ኣተሓሒዛ እንተ ርኢናዮ፣ ገሊኣቶም እንታይ ደልዮም እዮም ስዒቦሞ? ተኣምራት ስለ ዝገበረ፣ ሕሙማት ስለ ዝፈወሰ፣ ለምጻማት ይሓውዩ ስለ ዝነበሩ፣ ወይ ድማ ስንኩላን ዕዉራት ይርእዩ ስለ ዝነበሩ፣ ነቲ ደጋዊ ተኣምራት ሪኦም ዝስዕብዎ ዝነበሩ ንጎይታ ብዙሓት እዮም። ገሊኣቶም ከኣ እንታይ ኮይኖም ስዒቦም? ን5000 ሰባት ዳርጋ እንጌራ ዘጽግብ ስለ ዝነበረ፣ ጥሜቶም ክዕንግሉ ነቲ ፊዚካል ዝኾነ፣ እቲ ደጋዊ ዝኾነ መግቢ ደልዮም ዝስዕብዎ ዝነበሩ ብዙሓት እዮም። ገሊኣቶም ከኣ እንታይ ዝብል፣ ኣብቲ እዋን እቲ ድማ እስራኤል ኣብ ትሕቲ ሮማውያን መግዛእቲ ስለ ዝነበረት ድማ፣ እንታይ ዝብል ኣመለኻኽታ ነይርዎም እዩ? እዚ መጺኡ ዘሎ፣ እዚ ፍሉጥ ሰብኣይ መጺኡ ዘሎ ሕጂሲ ካብዚ ናይ ሮማውያን መግዛእቲ ክገብረና ይኽእል እዩ? ናጻ ከውጽኣና ይኽእል ይኸውን እዩ ኢሎም ኣሚኖም ዝስዕብዎ ዝነበሩ ጎይታ ብዙሓት እዮም። ምኽንያቱ ፍሉጥ እዩ፣ ፌመስ ኮይኑ፣ ብዙሓት ሕሙማት ይፍውስ ስለ ዝነበረ፣ እዚስ ካብቲ ዘለና መግዛእቲ ክገብረና ከውጽኣና ይኽእል እዩ ብዝብል ኣመለኻኽታ፣ ደጋዊ ኣመለኻኽታ ደኣ እምበር መንፈሳዊ ኣመለኻኽታ ዝነበሮም ኣይነበሩን። ስለዚ ንጎይታ እንታይ ደሊና ንስዕቦ? ፈውሲ ደሊና ንስዕቦ? ወይስ እንጌራ ደሊና ንስዕቦ? ፕሮስፐሪቲ ደሊና ንስዕቦ? ወላስ እንታይ ደሊና? ንጎይታ ብገዛእ ርእሱ ኢና ንስዕቦ። ኣሜን። ባዕሉ ንጎይታ የሱስ ክርስቶስ ንዕኡ ደሊና ኢና እንታይ ንገብር? ንስዕብ። ካብ ጎይታ ገለ ደሊና ኣይኮናን። ወይ ድማ ሰላም ደሊና፣ ዕረፍቲ ደሊና እውን ኣይኮናን። እንታይ ደኣ? ክርስቶስ ኣዝዩ ዝምስጥ፣ ኣዝዩ መሳጢ ስለ ዝኾነ ንዕኡ ደሊና ኢና እንታይ ንገብር? ንዕኡ ኢና ንስዕቦ። ክብሪ ንኣምላኽ። ስለዚ ንክርስቶስ ክትስዕብ እንከለኻ ግና ምስ ክርስቶስ ዝመጽእ ኩሉ ነገር ድማ እንታይ ይገብረካ? ይስዕበካ። ስለዚ ቀደም ግና ንመን? ንክርስቶስ። ክብሪ ንኣምላኽ ይኹን። ስለዚ እንታይ ክብሎም ከሎ ኢና ንርኢ? እዚኣቶም ኩላቶም ግና ክምለሱ ከለዉ ኢና ንርኢ ማለት እዩ። ስለዚ ዋጋ ዘኽፍል ምዃኑ ወደ መዝሙር ብትሕቲኡ ዘሎ ሓሳባት ይገልጸልና እዩ ማለት እዩ። ስለዚ የሱስ እንታይ ይገብር? ይቕድም፣ ይጽውዕ እዩ። ዝሓለፈ ክንርኢ ከለና እንታይ ኢና ነርና? ኩሎም ክስዕቡ ንዝደልዩ ኢሉ። ኩሉ ሰብ እንታይ ክገብር ይኽእል? ክስዕቦ ንጎይታ ዕድል ኣለዎ፣ ምርጫ ኣለዎ ማለት እዩ። ተዋሂብዎ፣ የሱስ ጸዊዕዎ፣ ወደ መዝሙር ክንኮን ነፍሲ ወከፍና እንታይ ኢልና? ደገ ከፊትልና እዩ። ምርጫ ኸኣ ናይ መን እዩ? ናይ ነፍሲ ወከፍና እዩ ማለት እዩ። ንኽትስዕቦን ንኸይትስዕቦን ናይ ነፍሲ ወከፍ ሰብ እንታይ እዩ? ምርጫ እዩ። ክብሪ ንኣምላኽ እዩ። ምርጫ እዩ። ስለዚ ናይ ወደ መዝሙር እንታይ እዩ? እግዚኣብሔር እንታይ እዩ? ጎይታ እንታይ እዩ? ክስዕበኒ ዝደሊ እንተሎ፣ እንታይ ይብልካ ኣሎ? ምርጫ ይብልካ ኣሎ። እንተ ክትስዕቦ ደሊኻ ክትስዕቦ ትኽእል ኢኻ። እንተ ዘይደሊኻ ኸኣ ክትገድፎ ትኽእል ኢኻ። ክትስዕቦ ምስ ወሰንካ ግና ብገዛእ ሓይልኻ ኣይኮነን ማለት እዩ። ንኽትስዕቦ ኸኣ እንታይ ዝገብረካ? ሓይሊ ዝህበካ፣ ጸጋ ዝህበካ፣ መንፈስ ቅዱስ ዝህበካ ኸኣ መን እዩ? ጎይታ ባዕሉ እዩ። ክብሪ ንኣምላኽ። ስለዚ ክትስዕቦ እንከለኻ ኣብ ገዛእ ሓይልኻ፣ ኣብ ገዛእ ተመክሮኻ፣ ኣብ ገዛእ እንትንኻ፣ ኣብ ገንዘብካ፣ ኣብ ፍልጠትካ፣ ኣብ ተመክሮኻ ተመርኩስካ ኣይኮንካን ንጎይታ ትስዕቦ። እንታይ ደኣ? በቃ ንጎይታ ኣሚንካ ትስዕቦ፣ ጎይታ ድማ ንዕኡ ዘኽእል እንታይ ይህበካ? ጸጋ ይህበካ። ስለዚ ጎይታ ይጽውዕ፣ ንስኻ ትውስን። ዘኽእለካ ድማ ሓይሊ ድማ መንፈስ ቅዱስ ይህበካ። ክብሪ ንኣምላኽ። That's why ድማ ሓይሊ ከይተቐበልኩም እንታይ ዝገብሩ? ካብ የሩሳሌም ከይትወጹ ዝበሎ ማለት። ምኽንያቱ ሓይሊ ምስ ተቐበሉ ግና ንምስክሩ ኣብ ኩሉ እንታይ ክገብሩ እዮም? ክወጹ ምዃኑ ተዛሪቡ። ስለዚ የሱስ ይጽውዕ፣ ንሕና ንውስን፣ ጎይታ ድማ ሓይሊ ይህብ። ክብሪ ንኣምላኽ። ብሓይልና ክንወጽኦ ስለ ዘይንኽእል ማለት እዩ። ስለዚ ገለ ካብቲ ዝሓቶም ዋጋታት ናይ ወደ መዝሙር ኣርባዕተ ነጥብታት ክዝርዝር እየ። ተቐዳመይቲ እንታይ? ቅድሚ ኩሉን ልዕሊ ኩሉን የሱስ ምፍቃር። ቅድሚ ኩሉን ልዕሊ ኩሉን የሱስ እንታይ ምኳን? ምፍቃር። ኣብ ሉቃስ ምዕራፍ 24 ቁጽሪ 26 ኣብታ ዘለናዮ ሓሳብ ማለት እዩ። ናባይ ዝመጽእ እንተሎ እሞ ኢሉ፣ ኣቦኡን ኣዲኡን ሰበይቱን ደቁን ኣሕዋቱን ኣሓቱን ህይወቱ እውን ከይተረፈ እንተ ዘይጸልአ ወደ መዝሙረይ ክኸውን ኣይክእልን እዩ። እዚ ቅድም እንታይ ክገብር ኣለዎ? እግዚኣብሔር ተቐዳሚ ትእዛዝ ናይ እግዚኣብሔር እንታይ እዩ? ብኹሉ ሓይልኻ፣ ብኹሉ ልብኻ፣ ብኹሉ ነፍስኻ፣ ብኹሉ ሓሳብካ ንእግዚኣብሔር ኣምላኽካ እንታይ ግበሮ? ኣፍቅሮ እያ ትብል ማለት እዩ። ስለዚ ተቐዳሚ ትእዛዝ ናይ እግዚኣብሔር እንታይ እዩ? ንእግዚኣብሔር ኣምላኽካ ብኹሉ እንትናኻ፣ ብሙሉእ ልብኻ፣ ብኹሉ ሓሳብካ፣ ብኹሉ ሓይልኻ፣ ብኹሉ ነፍስኻ ኣፍቅሮ። በዚኣ እያ ትጅምር ክርስትና። ንኣምላኽ ብዘለካ ፍቕሪ እዩ። ክትስዕቦ እንከለኻ ንጎይታ፣ ንጎይታ ኣፍቂርካዮ ኢኻ ትስዕቦ። እምበር ገለ ደሊኻ ኣይኮንካን ትስዕቦ። ንጎይታ ስለ ተፍቅሮ ግና ንዑ እንታይ ትገብር? ትስዕቦ ማለት እዩ። ስለዚ እታ ብፍላይ እንተዘይጸልአ ትብል ዘላ መብዛሕትኡ ሳዕ ብኔጌቲቭ ክንርድኣ ንኽእል ኢና። ካብ ኣምላኽ ዝተወልደ እንታይ ይገብር? ንዮ ኣይጸልእን እዩ ሓቂ። እሞ እዚኣ እንተጸልአ ትብል ዘላሲ ከም ኔጌቲቭ ክትርድእዋ ትኽእሉ ኢኹም። እንታይ እያ ተመልክት ዘላ ግን? ነቦኡን ዳግም ዝተወልደ ሰብ ኣቦን ኣዲኡን ዝጸልእ የለን። ሓቂ ወላ ዓለማውያን ይኹኑ ብዘየገድስ ኣቦኡን ኣዲኡን ዝጸልእ ሰብ የለን። ኣሕዋቱን ኣሓቱን ዝጸልእ ሰብ የለን። ሓቂ ብፍላይ ኣማኒ ኮይኑ ዝጸልእ እንድሕር ኣሎ ካብ ኣምላኽ ኣይተወልደን። ካብ ኣምላኽ ዝተወልደ ኣቦኡን ኣዲኡን የፍቅር፣ ኣሕዋቱ የፍቅር፣ ደቁ የፍቅር። ሓቂ እንተዘይጸልአ ዝብል ዘሎ ግና የወዳድር እዩ ዘሎ። ቅድሚ ጎይታ ትሰርዖ እንድሕር ደኣ ኮንካ ነገርካ፣ ነቦኻን ነዴኻን ቅድሚ ጎይታ ትሰርዖ እንድሕር ደኣ ኮንካ፣ ደቅኻ ቅድሚ ጎይታ ትሰርዖ እንድሕር ደኣ ኣለኻ ኮይና፣ ሰበይቲ ንሰብኣያ ቅድሚ ጎይታ እንድሕር ትሰርዖ ኣላ ኮይና፣ ሰብኣይ ድማ ንሰበይቱ ቅድሚ ጎይታ እንድሕር ትሰርዖ ኣሎ ኮይኑ ግና ንክርስቶስ ኣይገብርን፣ ኣይበቅዕን እዩ ማለት እዩ። ጎይታ ቅድሚ ኩሉ ዝደልየና ነገር እንተሎ እንታይ እዩ? ንጎይታ ብዘይተመቓቐለ ልቢ ከነፍቅሮ እዩ። ቀዳመይቲ ትእዛዝ እንታይ እያ? ንእግዚኣብሔር ምፍቃር እዩ። ክብሪ ንኣምላኽ ይኹን። ስለዚ እንተዘይጸልአ ትብል ዘላ ልክዕ ከምቲ ያዕቆብ ንራሄል ድማ ሓለፋ ልያ ይፈትዋ ነበረ ዝበለና፣ ንራሄል ጸሊእዋ ማለት ኣይኮነን ዝስምዕ። እንታይ ደኣ ካብ ልያ ግና ንራሄል እንታይ ይገብራ ነይሩ? ኣብሊጹ ይፈትዋ ነይሩ። ሓቂ? ስለዚ ንልያ ግን እንታይ ገይርላ? ሸውዓተ ቆልዑት ካብ ወሊድላ እዩ። እስቲ እንታይ ገብራ እዩ? ፈትዋ እዩ። ግን ንራሄል ዝነበሮ ፍቕሪ ካብቲ ኣብ ልያ ዝነበሮ ፍቕሪ እንታይ ይገብር እዩ? ይዓቢ። ስለዚ እዚ ድማ ከምኡ እዩ ዝብል ዘሎ። ንየሱስ ክርስቶስ ሓለፋ ኩሉ ምፍቃር ማለት ነቶም ልዕሊ እቶም ኣዝማድካ፣ ልዕሊ እቶም ኣቦኻ ኣዴኻ፣ ልዕሊ ሓውኻ፣ ልዕሊ ደቅኻ፣ ልዕሊ ኩሉ ምፍቃር ማለት እዩ። ክብሪ ንኣምላኽ ይኹን። ነዚኣ ምናልባሽ ከተነጽረልኩም ትኽእል ኣብ ማቴዎስ ምዕራፍ 10፣ እግዚኣብሔር፣ ካባይ ድማ፣ ካባይ ኣቦን ኣዲኡን ዘፍቅር ንዓይ ኣይበቅዕን ኢሉ። ካባይ፣ ሕጂ የዋድር እዩ ዘሎ ማለት። ካብ ክርስቶስ ንላዕሊ ነቦን ነዲኡን ዘፍቅር፣ ንሓውን ንሓፍትን ዘፍቅር፣ ንክርስቶስ ኣይገብርን እዩ፣ ኣይበቅዕን እዩ። ስለዚ ኣቱም ውሉድ ልዕሊ ደቅኹም ንክርስቶስ ኣፍቅርዎ። ኣቱም ውሉድ ድማ ልዕሊ ስድራኹም ድማ ንጎይታ ኣፍቅርዎ። ኣቱም ኣንስቲ ልዕሊ ሰብኡትኩም ንጎይታ ኣፍቅርዎ። ኣቱም ሰብኡት ድማ ቅድሚ ሰብኡትኩም፣ ቅድሚ ኣንስትኹም ንጎይታ ክነፍቅሮ እዩ ትእዛዝ እግዚኣብሔር ማለት እዩ። ክብሪ ንኣምላኽ ይኹን። ኣብ ራእይ ዮሃንስ ምዕራፍ 12 ድማ እንታይ ይብለና? ሳላ ደም እቲ በጊዕ ሳላ ቃል ምስክሮምን ሰዓርዎ፣ ንህይወቶም ድማ ክሳዕ ሞት እንታይ ይገብርዋ? ኣየፍቅርዋን እዩ። ስለዚ ንህይወቱ ከይተረፈ እዩ። ህይወትካ ከይተረፈ ክትገብር ትኽእል ኢኻ፣ ክትጸልኣ ማለት እዩ። ንህይወትካ ምጽላእ ማለት ንጎይታ ቅድም ምፍቃር ማለት እዩ። ልዕሊ ህይወትካ፣ ልዕሊ ናትካ ነገር ንጎይታ ምፍቃር ማለት እዩ። ንህይወቶም ድማ ኣየፍቅርዋን ማለት ንህይወት ዝጸልእ ሰብ የለን፣ ሓቂ። ግን ልዕሊ ህይወቶም ንክርስቶስ ዘፍቅሩ ዝነበሩ ሰባት እዮም። እዚኦም ከምዚኣቶም ዝበሉ ሰባት እንታይ ዝገብሩ? ዝስዕሩ ማለት እዩ። ስለዚ ንህይወትካ ምፍቃር እንታይ ሓደ ወደ መዝሙር ክትከውን ኣየኽእለካን። ንህይወትካ ከይተረፈ እንታይ ክትገብር ኣለካ? ክትጸልኣ ኣለካ። ኮምፔር ምስ ክርስቶስ ክትወዳደራ ከለኻ ማለት እዩ። That's why ጳውሎስ እንታይ ኢሉ? ምእንቲ ብሉጽ ፍልጠት ክርስቶስ ኢለስ ኢሉ። ንኹሉ እቲ ኣብ እንታይ ከም ጓሓፍ ይቖጽሮ ኣሎ። እቲ ናቱ ዘበለ ኩሉ ሲ ጸሊእዎ ማለት ከም ጓሓፍ ቆጺርዎ። ንክርስቶስ ቅድሚ ኩሉ ሰሪዕዎ ማለት እዩ። ክብሪ ንኣምላኽ። ስለዚ ምስ ክርስቶስ ከነዋድሮ እንከለና ነብስና እኳ ከይተረፈሲ ክንጸልእ፣ ንክርስቶስ ቅድም ከነፍቅሮ፣ ናይ ክርስቶስ ነገር ቅድም ከነቐድም እዩ ዝደሊ ጎይታ ማለት። ስለዚ ቅድሚ ኩሉን ልዕሊ ኩሉን የሱስ ምፍቃር እዩ ማለት። በዚኣ ኢኻ ትጅምር። የሱስ ዘይተፍቅሮ እንድሕር ደኣ ኮንካ፣ ብምሉእ ልብኻ ዘይተፍቅሮ እንድሕር ደኣ ኮንካ፣ ቅድሚ ክርስቶስ ንገለ ነገር ተፍቅሮ ነገር እንድሕር ደኣ ኣለካ ኮይኑ፣ ንወደ መዝሙር ብቑዕ ኣይኮንካን። ካልኣይቲ ነጥቢ፣ ርእሶም ክቐብጹን መስቀሎም ክስከሙን እዩ ጸዊዕዎም። ርእሶም ክቐብጹን መስቀሎም ክስከሙ። ኣብ ማቴዎስ ምዕራፍ 16 ቁጽሪ 24 እንታይ ዝብል ኣሎ? ሽዑ የሱስ ንደቀ መዛሙርቱ በሎም፣ ንህይወቱ ዘድሕና ዝደሊ ከጥፍኣ እዩ፣ እቲ ህይወቱ ምእንታይ ዘጥፍኣ ከኣ ክረኽባ እዩ። እቲ ዝስዕበኒ ዝፈቱ እንተሎ፣ ህይወቱ ቀቢጹ መስቀሉ ኣልዒሉ ይስዓበኒ ኢሉ። ስለዚ መስቀል እንታይ እዩ? ክብረት እዩ። ኣሜን። መዓልታዊ ከይሓፈርካ ክትገብሮ ከለኻ ንጎይታ ክትመርጾ እንከለኻ ማለት እዩ። ስለዚ መዓልታዊ እዩ ዘሎ እዚ። መስቀልካ ምስካም ማለት ጎይታ ብመስቀል እንታይ ገይሩ? ከቢሩ እሞ ንመስቀል ክርስቶስ ተሰኪምካ ምኻድ ማለት ንገዛእ ርእስኻ ምኻድ፣ ንድሌትካ ምግዳፍ ማለት እዩ። ቅድሚ ናትካ ድሌት፣ ድሌት ናይ ጎይታ ምሓዝ ማለት እዩ። መስቀልሲ ንጎይታ እንታይ? ፍቓድ ኣቦ ክገብር እዩ። ካብ ፍቓድካ ደኣ እምበር ፍቓደይ ኣይኹን ዝበላ መስቀሉ ክጸውር ዝነበሮ እንታይ እዩ? ፍቓድ ኣቦ ስለ ዘቐደመ እዩ ቅድሚ ፍቓዱ። ስለዚ ቅድሚ ናትካ ድሌት፣ ቅድሚ ናትካ ፍቓድ እንታይ ከተቐድም ኣለካ? ፍቓድ ኣምላኽ ምቕዳም ማለት እዩ መስቀልካ ምጻር። ስለዚ እቲ ንህይወቱ ዝረኽባ እዚ ማለት ንህይወትካ ምርካብ ማለትሲ ብዛዕባ ገዛእ ርእስኻ ጥራሕ ምሕሳብ፣ ብዛዕባ ናትካ ድሌት ጥራሕ ምሕሳብ፣ ብዛዕባ ንዓኻ ጥራሕ ከም ዝጥዕመካ ምንባር፣ ንዓኻ ከም ዝምችኣካ ጥራሕ ምንባር፣ ንጎይታ ባይታ ዘይትህቦ፣ ብዛዕባ ጎይታ ምንም ነገር ዘይግድሸካ እንድሕር ደኣ ኮይኑ፣ ወደ መዝሙር ክትከውን ብቑዕ ኣይኮንካን ማለት እዩ። ስለዚ ቅድሚ ናትካ ድሌት፣ ቅድሚ ናትካ ምርጫ እንታይ ምግባር? ንጎይታ ምቕዳም ማለት እዩ። ንህይወቱ ዝረኽባ ክብል ከሎ፣ በቃ ንህይወተይ ግርዓን ከምዚኣ ክገብር፣ ከምዚኣ ክገብር፣ ከምዚኣ ክገብር ኢሉ ነቲ ናይ ጉዳይ ጎይታ ግና ዘይግድሾ ህይወቱ ይረኽባ። ብሓዳሩ እናገበረ፣ ናብርኡ እናገበረ፣ እናተማሃረ፣ ኩሉ ነገሩ ህይወቱ የድሕና ማለት እዩ። ንክርስቶስ ግና ምንም ዘይግድሾ። ምእንቲ ክርስቶስ ኢሉ ህይወቱ ኣብዛ ዓለም እዚኣ እጥፍኣ ግና ንሱ እንታይ ክገብራ እዩ? ክረኽባ እዩ ክብሎ እንከሎ፣ ስለዚ ክንቀብጽ ከም ዘለና፣ ርእስና ክንቀብጽ፣ ንፍቓድና ክንቀብጽ፣ ንፍቓድ ጎይታ ከነቐድም ከም ዘለና ከም ካልኣይ ነጥቢ ኣብዚ ኣለና ማለት። ሳልሳይ ነጥቢ ድማ ክስዕብዎ ድማ ቁጽሪ 27፣ መስቀሉ ዘይጸውር እሞ ደድሕረይ ዘይስዕብ ዘበለ ወደ መዝሙረይ ክኸውን ኣይክእልን እዩ። መስቀሉ ዘይጸውር ክስዕበኒ ድማ ዘይፈቱ፣ ዘይክእል፣ ዘይደሊ እንተሎ ወደ መዝሙረይ ክኸውን ኣይክእልን። ወደ መዝሙር ምስዓብ ማለት ብኹሉ እንትናኻ ኢኻ ትስዕቦ። ብእምነት ኢኻ ወጺኻ፣ ብእምነት ድማ ኢኻ ትስዕቦ ማለት እዩ። ክብሪ ንኣምላኽ ይኹን። እምነት ክበሃል እንከሎ፣ ዳግም ክንውለድ እንከለና እንታይ ኢና? ብእምነት ኢና ድሒንና፣ ሓቂ። ንጎይታ ከም ናይ ግሊ መድሓኒና ተቐቢልናዮ፣ ብኡ ድማ እንታይ ጌርና? ዳግም ተወሊድና፣ ድሒንና፣ ጸዲቕና ማለት እዩ። እንደገና ድማ ንጎይታ ክንስዕቦ ድማ ብእምነት ኢና ንስዕቦ ማለት እዩ። እምነት ክንብል ከለና ናይ ምድሓንና ክሳይ ጥራሕ ኣይኮነን። እንታይ ደኣ ንኽንስዕቦ ንጎይታ ብእምነት ኢና እሞ መዓልታዊ ምርጫና ብእምነት ንጎይታ ከነቐድሞ እንከለና። ስለዚ ክንስዕቦ ክንብል ከለና እዚ ኤግዛምፕል ክህበኩም ንጎይታ ቅድሚ ኩሉ ምስራዕ ማለት እዩ። ትስዕ ኢልካሲ እንታይ ትገብርሎ? ቀዳመይቲ ንጎ ምስ ተሳእካ እንታይ ትገብር? ሞባይልካ ትሕዝ፣ ወላስ መጽሓፍ ቅዱስካ ትሕዝ? ትጽሊ ዶ? ወላስ ኣብ ጉዳይካ ትጎይ? በዚ ነገር እዚ ክትምተኩም ማለት እዩ። ህይወትና በዚ ነገር እዚ ክትምተና ከለና ሲምፕል ብዝኾነ ነገራት ማለት እዩ። ስለዚ ምስዓብ ንጎይታ ማለት ቅድሚ ኩሉ ንጎይታ ምስራዕ ህይወትካ ማለት እዩ። እንታይ መሰጅ መጺኒ ኢልካ ካብ ቴሌፎንካ ቸክ ትገብር? መን ደዊሉ ነይሩ ኢልካ ካብ ትሻቐል? ገለ ዶ ክገብር ኢልካ ካብ ትጓየ ወትስእ ኢልካ ገጽ እግዚኣብሔር ቅድም ምድላይ። ቃል ኣምላኽ ቅድም ምንባብ። ንኣምላኽ ቅድም ገጹ ምድላይ። እዚ እንታይ ይገብረካ? ምልክት ናይ ሓደ ንጎይታ ዝስዕብ፣ ንጎይታ ዘቐድም ወደ መዝሙር እዩ ማለት እዩ። ራብዓይ ነጥቢ ድማ ዘለዎ ኩሉ ሓድጉ ማለት እዩ። 33፣ ከምኡ ድማ ነፍሲ ወከፍኩም ዘለዎ ዘበለ ዘይቀበጸ ወደ መዝሙረይ ክኸውን ኣይክእልን እዩ። ዘለዎ ዘበለ እንታይ ዘይገበረ? ዘይቀበጸ። ስለዚ ናትካ ዘበለ ናይ መን? ንክርስቶስ ክትህቦ። እቲ ናተይ ኩሉ እንታይ እዩ? ናትካ እዩ። ዳዊት እንታይ እዩ? ካብቲ ዝሃብካና እንታይ ንገብር ዘለና? ንህብ ዘለና። ጎይታ እኮ ዘተድልየቲ ንብረትካ ውሰዶ። ከምዚ ዓይነት ማይንድሰት ክህልወካ ኣለዎ። ኩሉ ንብረትካ፣ እቲ ናትካ ኩሉ ነገራሲ ኣብ ኢድ ጎይታ ምፍሳስ እዩ። ጎይታ ንከልካ፣ እዚ ንስኻ ዝሃብካኒ ጎይታ ይህብና እሞ ኩሉ ዘለና ኣብ ቅድሚ ጎይታ ክነፍስሶ ይግብኣና ማለት እዩ። ስለዚ ዳዊት እንታይ ኢሉ? ኣሳፍ እንታይ ኢሉ? ንዓኻ ኣብ ሰማይ ካብ ረኸብኩሲ ኣብ ምድሪ እንታይ ዝደልዮ የለን፣ ዝደልዮ የብለይን። ስለዚ ንክርስቶስ ቅድሚ ኩሉ እኳ ንዓኻ ኣብ ሰማይ ረኺበ እሞ ኣብ ምድሪ ዝደልዮ የብለይን፣ እስኻ ልዕሊ ኩሉ ኢኻ ኢልካ ንክርስቶስ ቅድሚ ኩሉ ኣብ ህይወትካ ምግባር፣ ጎይታ ኣብ ዝጸዋዓካ ድማ ንኩሉ ክትሓድግ ፍቓደኛ ምዃን ማለት እዩ። ስለዚ እንድሕር ንብረት ሓደ ዝሓዳር ዘይኣለካ ኮይኑ፣ እንታይ ኢሉ መጽሓፍ ቅዱስ ዝዛረብ? ጎይታ እንታይ ኢሉ መልሲ ኣለዋና? ሃብታም መንግስቲ ኣምላኽ ካብ ዝኣቱሲ፣ ገመል ብዓይኒ መርፍእ ክትሓልፍ ይቐልል እዩ። ስለዚ ሃብታም ኩሉ ሳዕ ንብረቱ እዩ ዘገድሶ እሞ፣ እቲ ሃብታም ሰብኣይ ድማ እንታይ ኢሉ? ነፍሰይ ብልዕን ስተይን ክብላ እንከሎ ንርኢ ማለት እዩ። ስለዚ ካብዚ ኩሉ ነገራት፣ ዘለና ዘበለ ክንሓድግ ድልዋት ክንከውን ይግብኣና። ስለዚ መሰልካ ምሕዳግ፣ ድሌትካ ምሕዳግ ማለት እዩ። ከምቲ ልክዕ፣ ኤልሳዕ ንኤልያስ ክስዕቦ እንከሎ እንታይ ገይሩ? ዘለዎ ኩሉ እንታይ ገይሩ እዩ? ነተን 12 ጽምዲ እንታይ ገይሩ? ቀቲሉ፣ ነቲ ህዝቢ ኣብሊዑ፣ ንሱ ድማ ድሕሪ ኤልያስ ክስዕብ ከሎ ንርኢ። ስለዚ ኣብቲ ናይ ጻውዒት ጎይታ ድልዋት ክትከውን፣ እቶም ኣብ ደቂ እስራኤል ድማ ምሕዳር ኢኹሞ፣ ድሕሪ ገንሸል ፋሲካ ክወጹ፣ ገንሸል ፋሲካ ክውዕሉ ከለዉ፣ ሕቖም ተዓጢቖም፣ ኣሳእኖም ኣብ እግሮም ገይሮም፣ ኩሉ ሳዕ ንክጓዓዙ ድልዋት እዮም። ጎይታ ፋጻ ክጽውዕ እንከሎ ንክጓዓዙ ኩሉ ሳዕ እንታይ እዮም? ድልዋት እዮም። ስለዚ ንሕና ድማ ኣብታ ጎይታ ዝጸውዓና ኩሉ ነገር ንጎይታ ክንውፍዮ ድልዋት ክንከውን ይግብኣና ማለት። ስለዚ ልብና፣ ልብኻ ኣብ ዘለዎ ኣብኡ እንታይ ኣሎ? መዝገብካ ኣሎ ከም ዝብል፣ ኩሉ ልብና፣ ኩሉ ሓሳብና እንታይ ክንገብር ይግብኣና? ኣብቲ ናይ እግዚኣብሔር ኣጀንዳ፣ ኣብቲ ናይ እግዚኣብሔር ምኽሪ፣ ኣብቲ ናይ እግዚኣብሔር መንግስቲ ከነውዕሎ ይግብኣና። ብኹሉ ንብረትና ንእግዚኣብሔር ከነኽብሮ ይግብኣና ማለት። ስለዚ እግዚኣብሔር ክፈለ እንተ ኢልካሲ ንኹሉ ክትገድፎ ፍቓደኛ ዲኻ? ፍቓደኛ ዲኻ ዝብል፣ እንተ ፍቓደኛ ዘይኮንካ እግዚኣብሔር ኣይግድደካን። እቲ ፍቓደኛ ዝኾነ ግና ክጽውዖ ይኽእል። ኩሉ ሓደ ኢልካ ሰዓበኒ ክብለካ ይኽእል። ስለዚ ልብና ንኹሉ ሳዕ እንታይ ክንገብር ይግባእ? ኣብ ንብረትና፣ ኣብ ሃብትና፣ ኣብ ትምህርትና፣ ኣብ ፍልጠትና ዘይኮነ ኣብ ጎይታ ክንገብሮ እዩ ጎይታ ዝደልየና። ክብሪ ንኣምላኽ ይኹን። ስለዚ፣ ኣብ መጽሓፍ ቅዱስ ብፍላይ ኣብ ሉቃስ ምዕራፍ 14 ካብ 25 ክሳብ 33 ዘለዉ፣ ብዙሓት ሰባት ጻውዒት ዝቐረበሎም ግና ዘይተቐበልዎ ሰባት ኣለዉ። ገሊኣቶም የማኻንዩ ከም ዝነበሩ ርኢና ኣለና። ገሊኣቶም ድማ ኣብ ዮሃንስ ምዕራፍ 6 ተዳሪእናዮ፣ ስጋይን ደመይን ዘይበላዕኹም ሰናይ ከማን እዮም ምስ በሎም፣ እንታይ ኢሎም? እዚ ንምስምዑ ጭንቂ ኢሎም ኩላቶም ገዲፎሞ ክኸዱ ከለዉ ንርኢ፣ ከቢድዎም ክገድፍዎ ከለዉ ንርኢ። እቲ ሃብታም ሰብኣይ ድማ ዘለካ ኩሉ ሸጥካ ሰዓበኒ ምስ በሎ፣ እንታይ ኢሉ? ሃብታም ስለ ዝነበረ ድማ እናጓሃየ ከደ ይብለና ማለት እዩ። ስለዚ፣ ንጎይታ ቀንዲ ኩሉ ምግባር ናይ ወደ መዝሙር ምዃን ዝሓቶ ዋጋ ምዃኑ መጽሓፍ ቅዱስ ብንጹር ይገልጸልና እዩ። ስለዚ ኢየሱስ ቅድሚ ኩሉ ዓቢ ምንቅስቃስ፣ ዓቢ ሪቫይቫል ቅድሚ ምምጽኡ እንታይ ገይሩ? ዘገርም ሒደት ይሓትት። ሒደት ይሓትት። እዞም ሒደት ግና ዳሕራይ ትኾን ዓለም ግና እንታይ ገይሮም? ንዓለም ዝገላብጡ ሰባት ነይሮም። 12 ሰባት፣ ብፍላይ እቲ 11 ይሁዳ ጸወታ ኣውፂኡ 11 ሰባት ነይሮም ማለት እዩ። እዞም 11 ሃዋርያት ግና ዳሕራይ ድማ እንታይ 12 ኮይኖም ማለት እዩ። እዞም 12 ግና እንታይ ገይሮም ማለት እዩ? ንምድሪ ኣፕሳይድ ዳውን ገምጢሎማ ማለት እዩ። ክብሪ ንኣምላኽ። በዞም ሒደት ገይሩስ ንምድሪ ገ ብዙሓት እዮም። ሕሩያት ግና እንታይ እዮም? ሒደት እዮም። ንጎይታ ክሳብ መወዳእታ ዝስዕብዎ ግና ሒደት እዮም። ኣብ ቤተ ክርስቲያን ብዙሕ ህዝቢ ክንርኢ ንኽእል ኢና። ኣሕዋትና ዳግም ዝተወልዱ እዮም። ምንም ሽግር የለን ኣብዚ። ናይ ዘላለም ህይወት ዝተቐበሉ እዮም። There's no question ኣብዚ ማለት እዩ። ዝኾነ ሕቶ የለን። እቲ ንጎይታ ክሳብ መወዳእታ ዝስዕቦ፣ ኣብ ዕዮ ኣምላኽ ዝነጥፍ ግና ሒደት እዩ። እቶም ጽዉዓት ብዙሓት እዮም። ኩሉ ሰብ ወደ መዝሙር ክኸውን ጻውዒት ኣሎ። ክብሪ ንኣምላኽ። እቲ ነዚ ወደ መዝሙር ክኸውን ዝቕበሎ ግና ብጣዕሚ ሒደት እዩ። ኣብ ዘመን ጎይታ ከምኡ ነይሩ፣ ሕጂ እውን ከምኡ እዩ። ስለዚ ወደ መዝሙር ንምዃን ሓደ ንብርቱዕ ኣመንቲ ወይ ድማ ዝተሓዘ ቦታ ከም ዘይኮነ መጽሓፍ ቅዱስ ይነግረና እዩ። ስለዚ ነፍሲ ወከፍ ሰብ ጎይታ እንታይ እዩ ዝደልየና? ናይ ወደ መዝሙር ባህሪ ሒዝና ክንዓቢ እዩ ዝደልየና። ምናልባሽ ኣፖስትል ኣይንኸውን ንኸውን፣ ሃዋርያት ኣይንኸውን ንኸውን፣ ወንጌላውያን ኣይኮንናን ንኸውን ንኽእል ኢና። ናይ ወንጌላውያን ጻውዒት የብልናን ክንከውን ንኽእል ኢና። ናይ ነቢያት ጻውዒት የብልናን ክንከውን ንኽእል ኢና። ናይ ጓሶት፣ ናይ ፓስተራት ጻውዒት የብልናን ክንከውን ንኽእል ኢና። ናይ ወደ መዝሙር ጻውዒት ግን ነፍሲ ወከፍና ተዋሂቡ እዩ። ክብሪ ንኣምላኽ። ወደ መዝሙር ክንከውን ግና ነፍሲ ወከፍ ሰብ ኣማኒ ዝተዋህቦ ጻውዒት። ኩሉ ክስዕበኒ ዝደሊ፣ ኩሉ ሰብ ሃዋርያ ኣይኮን፣ ኩሉ ሰብ ነቢ ኣይኮን፣ ኩሉ ሰብ ፓስተር ኣይኮን። ኩሉ ሰብ ግና ወደ መዝሙር ክኸውን ጻውዒት ኣሎ። ክብሪ ንኣምላኽ። ስለዚ ወደ መዝሙር ናይ ጻውዒት ናይ ሕሬት ጉዳይ ዘይኮነ ናይ ውሳኔ ጉዳይ ምዃኑ መጽሓፍ ቅዱስ ብንጽር ይገልጸልና እዩ። ስለዚ ንጎይታ ፈቲኻ፣ ንጎይትነቱ ፈቲኻ ረዲእካ ንምቕባል ዝብገስ ኮይኑ ኣብ ህይወትካ ክትግዝኦ ዝግብኣካ ምዃኑ ድማ ምግንዛብ የድሊ። ኣብ ዮሃንስ ምዕራፍ 13 እንታይ ኢልና? ንስኻትኩም መምህርን ጎይታን ትብሉኒ ኣለኹም እዩ። ኣነ ኸኣ ከምኡ እየ ጽቡቕ በልኩም። ስለዚ ጎይታን መምህርን ይብሎ። ስለዚ የሱስ እንታይ እዩ? መምህር እዩ። እንታይ ኢልካ እዩ? ጎይታ ኸኣ። ካብ መምህር እንታይ ኢኻ ትምሃር? እንታይ ኢኻ ትገብር? ምሃር ሓቂ። ካብ ጎይታ ኸኣ፣ ንጎይታ ኸኣ እንታይ ኢኻ ትገብሮ? ባርያ ንጎይታ ኸኣ እንታይ ይገብሮ? ይግዝኦ። ስለዚ ወደ መዝሙር እንታይ ዝግበር እዩ? ካብ መምህሩ ዝምሃር፣ ካብ ጎይታ ዝምሃር፣ ንጎይታ ድማ እንታይ፣ ከም ጎይታ ድማ፣ የሱስ ከኣ ጎይታ እዩ ምሽ ንብል፣ ንጎይታ ድማ ዝግዝኦ እዩ ማለት እዩ። ወደ መዝሙር ዝምሃርን ዝግዛእን እዩ። ክብሪ ንኣምላኽ ይኹን። እንታይ ኢሎምዎ ንየሱስ እቶም ዝፍትንዎ ዝመጹ? እዚ ብቓልን ብግብርን ክኢላ ነቢይ ነበረ ኢሎም። ስለዚ ካብ ጎይታ እንታይ ክንመሃር ይግባኣና? ብኹሉ ነገሩ ክንመሃር፣ ካብ ጎይታ እንታይ ክንገብር? ትምህርቱ ክንወስድ፣ ኣካይዳ ክንወስድ። ንኣብነት ኣብ ማቴዎስ፣ ከም ደቂ መንግስቲ ኮይና ነቲ ጎይታ ኢየሱስ ካብቲ መንግስቱ ጼርና ክንእዘዞ የርእየና። ኣብ ማርቆስ ድማ ኣገልግሎት ካብ ጎይታ ንምሃር፣ ከመይ ጌርና ክነገልግል ከም ዘለና ኣብ ማርቆስ ንምሃር። ሉቃስ ድማ ከመይ ጌርና ኣብ ሕብረተሰብና ክንመላለስ ከም ዘለና ይነግረና። ዮሃንስ ድማ ከም ውሉድ ጎይታ ንዓና ዝገበረልና ይነግረና። ስለዚ እዚ ኩሉ እንታይ ንገብሮ? ካብ ህይወት ጎይታ ንምሃር ኢና። ካብ ኣገልግሎት ንምሃር፣ ህይወት ንምሃር፣ ኣምላኽ ንዓና ዝገበረልና ንምሃር፣ ኩሉ ኮታ ንምሃር። ስለዚ that's why ኣብ ሚልክያስ ምዕራፍ 1 ክዛረብ ከሎ፣ ኣቦ እንተኾይንካ ኣኽብሮተይ ኣበይ ኣሎ? ከምዚ ከም ኣቦ እንታይ ንገብሮ ንጎይታ? ነኽብሮ። ከም ጎይታ ድማ እንታይ ንገብሮ? ንግዝኦ። ስለዚ ካብ ጎይታ እንምሃሮ እንታይ እንታይ ጥራይ ኢና? ብእምነት ምምላስ ንምሃር። ብእምነት ካብ ጎይታን ካብቶም ንጎይታ ኣስሚሮሞ ዝሓለፉ ናይ እምነት ኣቦታት ብእምነት ምምልላስ ንምሃር። ነቲ ዘይከኣል ኣሚንካ ምኽኣል ንምሃር። ብዙሓት ኣብ መጽሓፍ ቅዱስ ነቲ ዘይከኣል ዝነበረ በዓል ሳራ፣ ካብ በዓል ሳራ እንታይ ኢና ንምሃር? ማሕፀና ዝተዓጽወ ዘይከኣል ዝነበረ እንታይ ገይራ? ኣምላኽ ይከኣል ኢላ ግን ኣሚና። ኣብርሃም ከምኡ። በዓል እያሱን ካሌብን እንታይ ንምሃር? ዘይከኣል ዝነበረ፣ ከነዓን ምስ ረኣዩ፣ ንሕና ግን ነዚ እንጀራ ንኽእል ኢና ኢሎም ዝወፁ ዝነበሩ መንፈስ እምነት ዝሰምሩ ሰባት ነይሮም። ስለዚ ምኽኣል ንምሃር፣ ካብ ጎይታ ንምሃር፣ ካብ ቃል ኣምላኽ ንምሃር። ስለዚ ወደ መዝሙር እንታይ? ተማሃራይ፣ ተማሂሩ ዝወድእ ድማ ከም ምንታይ እዩ ዝኸውን? ከም መምህር እዩ ዝኸውን። እሞ ካብ መን ትመሃር ሎሚ? ኣገዳሲ፣ ነቲ ዝሞተልካ ምንባር ትመሃር። እዞም ሕጂ ብህይወት ዘለዉ ምእንቲ ኣብ ክንዳቶም ዝሞተን ዝተንስአን ንርእሶም ምእንቲ ከይነፍሱ፣ ንሱ ኣብ ክንዲ ኩላቶም እንታይ ገበረሎም? ሞተ ኢሎም። ስለዚ ንስኻ ክትነብር፣ ነቲ ኣብ ክንዳኻ ዝሞተልካ ክትነብር፣ ንርእስኻ ምኽሓድ፣ ርእስኻ ትኽሕድ። ርእስኻ ምኽሓድ ማለት ንገዛእ ርእስኻ ዘይምድላይ፣ ድሌት ገዛእ ርእስኻ ዘይምድላይ፣ ርእስኻ ዘይምጥባቕ። ጎይታ የሱስ ክርስቶስ ኣብቲ፣ ከም በጊዕ፣ ከም ገንሸል ናብ መስቀል ክኸይድ ከሎሲ፣ ጲላጦስ ኩሉ ብዙሕ ነገር ምስ ሓተቶ፣ ከለፋልፎ ምስ ፈተነ፣ የሱስ ሓንቲ ምላሽ እኳ እንታይ ኣይገበረሉ? ኣይመለሰሉን። ስለዚ ብዛዕባ ገዛእ ርእሱ ዘይመራጸ እዩ ነይሩ ማለት። ብዛዕባ ገዛእ ርእሱ ይዛረብ እዩ ጎይታ የሱስ ክርስቶስ። ብዛዕባ ገዛእ ርእስኻ ይጣበቕ። ክርስትያን ብዛዕባ ገዛእ ርእሱ ይጣበቕ እዩ። ትጣበቕ ኣይትነብር። ኣነ ከምዚ ገይረ፣ ኣነ ከምዚ፣ ኣነ ጥዑይ፣ ኣነ ከምዚ፣ ንስኻ ከምኡ ዝበሃል የለን። ወደ መዝሙር እንታይ ገይሩ? ስለ ርእሱ ይጣበቕ። ጎይታ የሱስ ስለ ርእሱ ይጣበቕ። ስለምንታይ ኢኻ ትጣበቕ? ስለ ኣምላኽ ኢኻ ትጣበቕ። ኣብ ጉዳይ ኣምላኽ ንጣበቕ፣ ኣብ ጉዳይ ገዛእ ርእስና ግና ጉዳይካ ናብ ኣምላኽ ኣሕሊፍካ ትህብ። ኣምላኽ እዩ ዝፈርደና። ክብሪ ንኣምላኽ። ስለዚ ናይ ወደ መዝሙር ባህሪ ካብ ጎይታ እንምሃሮ ሓደ እንታይ እዩ? ርእስኻ ዘይምጥባቕ፣ ካብ ጎይታ፣ ከምታ ናብ ማሕደር እትርከብ ገንሸል ስቕ ኢሉ ኢሉ ኢሳያስ ክዛረብ ከሎ፣ ርእስኻ ዘይምግላጽ። ማርቆስ ምዕራፍ 10 እንተ ርኢናዮ፣ የሱስ ነቲ ለምጻም ምስ ኣሕወዮሲ፣ ከይትነገር ኢሉ እንታይ ገይሩ? ኣሕሚሙ እንታይ ገይሩ? ኣጠንቂቑ። ከይትነገር። ንምንታይ ጎይታ? ሎሚ ኸ ሓንቲ ተኣምራት ትገብር፣ ብሓይሊ በቃ ማይክሮፎን ሂብካ የለፋልፈካ ማለት እዩ። ተዛረብ፣ ሰብ ክርእየካ። ጎይታ ከምኡ ይኮን። ርእሱ ይገልጽ። ሰብ ኢና ኣብዚ ዝመጽእ፣ ብፍላይ ማርቆስ ርኢናዮ፣ እሱ ዘይኮነ እቲ ህዝቢ ከይዱ ርእሱ ዝገልጽ፣ እቲ ህዝቢ ምስ ረኣየ እዩ ፈትዩ ዝመጽእ ነይሩ። ስለዚ ካብ ጎይታ እንታይ ኢና ንማሃር? ርእስኻ ምግላጽ፣ ርእስኻ ዓብዪ ጌርካ ምርኣይ ኣይኮነን። ሰብ ፈትዩ ክመጽእ እንከሎ እዩ ኣምላኽ ዝርኢ። ስለዚ ርእስኻ ዘይምግላጽ፣ መከራ ምጽጋብ፣ ግብረ ወንጌላዊ ምግባር፣ ብፍላይ ድማ ኣብ ናይ ከረን ስብከት ድማ፣ ስለ ቀተልትኻን ስለቶም ዝረግሙኻ ምጽላይ፣ ስለቶም ዝሳጉጉኻ፣ ስለቶም ኣማኒ ኢኻ፣ ጴንጤ ኢኻ ኢሎም ዝሰጉኻ፣ ዝጸልኡኻ፣ ብዙሕ ሕማቕ ነገር ዝመኽሩኻ፣ ስሊኣቶም ምጽላይ፣ ንዓቶም ምምራቕ፣ በዚ ዝጸፍዓካ በዚ ምምላስ፣ በታ ጸባብ መንገዲ ምኻድ፣ ሞት የሱስ ኣብ ስጋኻ ምጻር፣ ነዛ ዓለም እዚኣ ምሟት። ንኣብነት፣ ነዛ ዓለም እዚኣ ምሟት ክንብል ከለና፣ ፋሽን እዛ ዓለም እዚኣ ዘይምምላስ፣ ሮሜ ምዕራፍ 12። ከምኡ ኢለና ሓቂ፣ በስ ክትረክቡ ነዛ ዓለም እዚኣ እንታይ ግበሩዋ? ኣይትምሰልዋ ኢልና ኣሎ። ንእግዚኣብሔር፣ ንጎይታ የሱስ ክርስቶስ ከም እንታይ ምውሳድ? ከም ሞዴል ምውሳድ። የሱስ ሞዴልኩም እዩ። ሞዴል ዝረኣኻዮ፣ ኣብ ሓደ ገዛ ዝረኣኻዮ ፋሽን፣ ኣብዚ ዝረኣኻዮ ፋሽን፣ ብኸምኡ ክትቅየር ዘይኮነ፣ ዘይልወጥ፣ ዘመናት ዘይልወጦ ክርስትና ኣለና። ግዜ ዘይልውጦ፣ ቦታ ዘይልውጦ፣ ኣሜሪካ ዘይልውጦ፣ ኤርትራ ዘይልውጦ ክርስትና ኢና ተቐቢልና። ኣብ ኤርትራ ካልእ ክርስትና፣ ኣብ ኣሜሪካ ካልእ ክርስትና፣ ኣብቲ ዘመን ጎይታ ዝነበረ ካልእ ክርስትና፣ ኣብ በዓል ዘመን ጳውሎስ ካልእ ክርስትና፣ ኣብዚ ሕጂ ዘለናዮ ድማ ካልእ ክርስትና ኣይኮና ንኣምን። ክርስትና ሓደ እዩ። ስለዚ ንክርስቶስ ኣብ ኩሉ ስፍራ እንታይ ምግባር? ከም ሞዴልካ ምቑጻር፣ ከም ፋሽን ናትካ ምቑጻር፣ ንዕኡ እናጠመትካ ምንባር፣ በዚ ኣብ ከባቢኻ ዘሎ ፋሽን ዘይምልዋጥ፣ ዘይምቕያር። ብፍላይ እዚ ኣብ ደቂ ኣንስትዮ ዝረአ ባህሪ ማለት እዩ። ክንጥንቀቐሉ ዝግብኣና፣ ብፋሽን ናይዛ ዓለም እዚኣ ዘይኮነሲ፣ እንታይ ክንኮን ይግብኣና? ከም ጎይታ፣ ንጎይታ ኣብ ቅድሜና ከም ሞዴል ጌርና ክንሪኦ ይግብኣና ማለት እዩ። ብነገራት እዛ ዓለም እዚኣ እንታይ ክንኮን ይግብኣና? ክንልወጥ፣ ክንቅየር ኣይግባን። ኣመለኻኽታና ንዘለኣለም እንታይ ኢና? ክርስትያናት ኢና። ክብሪ ንኣምላኽ። ኣሜን። ክብሪ ንስሙ ይኹን። ንስጋውነት ምኽሓድ፣ ንፍረ ስጋ ዝኾነ ባእሲ፣ ጽልኢ፣ ቅንኢ፣ ሕሜታ፣ ነዚ ኩሉ እንታይ ምግባር? ምኽሓድ። እቲ ፍረ ስጋ ተባሂሉ ዘሎ ኣብ ገላትያ ምዕራፍ 5 ተጠቒስልና ዘሎ ንዕኡ ምኽሓድ። ንኣንነት ድማ ምኽሓድ። ንኣንነት ርእስኻ ካብ ካልእ ሰባት ኣብሊጽካ ምርኣይ፣ ትሓይሽ ኮይኑ ዝረኣየካ፣ ብዙሕ ትፈልጥ ኮይኑ ዝረኣየካ፣ ብዙሕ ዘለካ ኮይኑ ዝስምዓካ፣ ነዚ ኩሉ እንታይ ዳዊት እንታይ ንባርያኻ ካብ ትዕቢት ሓልዎ። ስለዚ ኣንነት ብጣዕሚ ዝኸፍአ ሓጢኣት እዩ። ዝሓሽካ ኮይኑ ዝስምዓካ እንድሕር ኣሎ ኮይኑ፣ ኣይተረዳእካን ኣሎ ክርስትና። ገለ ነገር ዘለካ ኮይኑ፣ ትበልጽ ኮይኑ ተረዳእካ ኣሎ፣ ኣይበጻሕካን ኣሎ ክርስትና። ኣይተንከፍካን ኣሎ። ስለዚ ንኣንነት ምሟት፣ ንሓጢኣት ምሟት፣ ኣሰሩ ምሕላው፣ ትእዛዙ ድማ ምፍጻም፣ መንገዲ መስቀል ምኻድ፣ ንእግዚኣብሔር ምግልጋል፣ ስለ ካልኦት ምንባር። ስለ ካልኦት እንታይ ምግባር? ምንባር። ወደ መዝሙር እንታይ እዩ? ንርእሱ ይነብር እዩ። ንጎይታ እዩ ዝነብር። ስለ መን ድማ? ስለ ካልኦት ድማ። ህይወቱ በጃ ኣዕሩኹ እንታይ ይገብር ጎይታ? ይህብ። ስለዚ ጎይታ ትህቦ ባኒ፣ እተን ክልተ ባኒ ንሓሙሽተ ዓሳን ኣምጽኣ እዩ ዝብለካ ጎይታ። ጎይታ እንካ ኢልካ ትህቦ ክልተ ባንን ሓሙሽተ ዓሳን ቁርስ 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 ኣቢልካ እዩ ዝገብር። ንህዛብ እዩ ዝጽግብ። ስለዚ ንዓኻ እንታይ ዝገብረካ? ንዓኻ ኣጥፊኡ ንብዙሓት ሰባት ብኣኻ ገይሩ እንታይ ይገብር ጎይታ? የጸግብ። ስለዚ ወደ መዝሙር ማለት ብኣኻ ገይሩ ንብዙሓት ክዓይይ ከሎ እዩ ጎይታ ማለት እዩ። ክብሪ ንኣምላኽ ይኹን። ኣሰሩ ምሕላው። ስለ ክርስቶስ ኢልካ ድማ ኩሉ ምሕዳግ። ሓደ ግዜ ሓደ ዶክተር ወይ ዓመት 20 ዓመት ዝኣክል ዝተምሃረ ሲ፣ እንታይ ገይሩ? ኣናዊ ነይሩ። ዳሕራይ ባሕሪ ገይሩ እናኸደ ከሎ ጎይታ ነግሎ ጸዊዕዎ ማለት እዩ። ሕምዳ ምሳ ሰቦ ዶክተር ክበሃል ከሎ ልዕሊ 20 ዓመት ተማሂሩ ማለት እዩ። ካብ ኤለመንታሪ ቀዳማይ ተጀሚርካ ከባቢ 20 ዓመት እታ ወረቐት ካብታ ባሕሪ ደርብያ እዩ። ኣረ ክንደይ ከበደ ትምህርቲ ዘለዎም ትርድእዎ ማለት እዩ። ደርቢዋ ጎይታ ሃቦ ገይሩ ብዙሕ። ስለዚ ምእንቲ ጎይታ ኢልካ ኩሉ ናትካ ዘበለ ግዳፍ። ጴጥሮስ እንታይ እዩ? ኩሉ ሓዲግና እንታይ ገርናካ? ስዒብናካ። እዚ ኩሉ ሓዲግካ ምስዓብ ከኣ ዝበሃል ኣሎ ማለት እዩ። ክብሪ ንኣምላኽ። ስለዚ ጎይታ ከምኡ ይገብር እዩ ማለት እዩ። ሕድገካ ይኹን። ሕዝቅኤል እንታይ ገይሩ? እታ ተላዒ እንታይ ገይሩ? ሰበይቲ እንታይ ገይሩ? ወሲዱሉ። እግዚኣብሔር ተሓዲጉ ኢልካ ከዱ ዘልካ ኩሉ ግብሩ ክነስሳይ ጻድቕ እዩ። ክብሪ ንኣምላኽ። ወላ ትፈትዎ ክወስደልካ ይኽእል። ኣቴንሽንካ ክስሕብሲ ክወስዶ ይኽእል። ነገር ኩሉ እግዚኣብሔር ጻድቕ። ኣሜን። ክብሪ ንኣምላኽ። ስለዚ ወደ መዝሙር ክትከይድ ከለኻ ዋጋ የኽፍለካ። ብዙሕ ነገራት ኣሎ። ነገር ግና ዓስብኻ ኣለዎ። ዝሓይሽ ትንሳኤ ክረውስ ምሕረት ድማ ኣይልመኑን ኢልና ኣሎ መጽሓፍ ዕብራውያን። ስለዚ ዝሓይሽ ትንሳኤ ድማ ኣለዎ። ዝሓይሽ ዓስቢ ድማ ኣለዎ። ስለዚ ነቲ ዓስቢ እንዳረኣና ንቕድሚት ገጽና ክንጎይ ጎይታ ይርድኣና። ስለዚ ንጎይታ ግዜ ምዕዳግ፣ ከም ለባማት ምምልላስ፣ ንጎይታ ዝሕጉሶ መርሚርካ ምፍላጥ፣ ኣንጻር ማዕበል ምጉዓዝ እዩ ወደ መዝሙር። ክብሪ ንኣምላኽ ይኹን። ብፍላይ ቀዳማይ ቆሮንቶስ ምዕራፍ 1 ክዛረብ ከሎ፣ ኣንጻር ጥበብ እዛ ዓለም እዚኣ ምኻድ። መስቀል እንታይ እዩ? ንዓለም ዕሽነት እዩ። ሓደ ሰብ ተሰቒሉ ኣድሕነኒ ክትብሎስ ዕሽነት እዩ። መከራ ምጽጋብ ዕሽነት እዩ ንሰብ። ንዓና ግን እንታይ እዩ? ንሱ ክብረትና እዩ። ስለዚ ነዚኣ ንዕሽነት እዛ ዓለም እዚኣ ዝኾነ ጥበብ ኣምላኽ ምሕራይ፣ ንክርስቶስ ምሕራይ ማለት እዩ። ስለዚ ሰብ ዓሻ ክብለካ ይኽእል። እስኻ ዓሽኻ ንክርስቶስ፣ ምስዚ ዘመን እዚ ዘይትኸይድ፣ ምስዚ ዘመን እዚ ዘይትጎይ፣ እዚ ዘመን እዚ ጎይ ይቕየር እኮ እዩ፣ እዚ ዘመን እዚ ጎይ ጎይ እኮ እዩ፣ ምስኡ ዘይትጎይ ክብለካ ከሎ፣ ኖ፣ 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 ንስሪ ኣንጻር ማዕበል እዩ ዝጎይ፣ ኣነ ኣንጻር እየ ዝጎይ። ኣንቲጳስ ማለት ኣንጻር ኩሉ እዩ እሞ፣ ኣንጻር ኩሉ ኢኻ ትኸይድ። ክብሪ ንኣምላኽ። ዕሽነት እዛ ዓለም እዚኣ መስቀል ምምራጽ፣ ንድኻም እዛ ዓለም እዚኣ፣ ክርስቶስ ብድኻም እዩ ተሰቒሉ ኢሎም ክርስቶስ ዘነዓቕዎ ግዜ ኣሎ። ብድኻሙ ግና ንሕና ተገናና፣ በርትዕ ረኺብና ኢና እሞ፣ ንድኻም ናይዛ ዓለም እዚኣ ዝኾነ ክርስቶስ ምሕራይ። ብዓለም ክረአ ከሎ ክርስቶስ እንታይ እዩ? ድኹም እዩ። ንዓና ግና እቲ ድኹም ኮነ፣ እቲ ኣብ መስቀል ዝተሰቐለ ንሱ እንታይ እዩ? ሓይልና እዩ። ስለዚ ንድኻም እዛ ዓለም እዚኣ እንታይ ምግባር? ምሕራይ። ምሕሳር፣ ሕሱር እዩ ጎይታ። ጎይታ ኣብ ቅድሚ ዓለም እንታይ? ብጣዕሚ ሕሱር፣ ብጣዕሚ ድኻ፣ ዕሩቕ እዩ፣ ፍንፉን እዩ። ንዓና ግን ክብረትና እዩ። ስለዚ ንሕስራን እዛ ዓለም እዚኣ ዝኾነ መስቀል ክርስቶስ እንታይ ምግባር? ምቕባል እዩ። ክብሪ ንኣምላኽ ይኹን። ስለዚ እዚ ኩሉ እንታይ ንገብር? ካብ ጎይታ እንመሃሮ እዩ ማለት፣ ከም ጎይታ ድማ ክንገብሮ ድማ ይግባኣና፣ ክንግዝኦ ድማ ጎይታ ይደልየና። ክብሪ ንኣምላኽ ይኹን። ቆሎሴ ድማ ከምኡ ኢልና፣ ንሱ ቅድሚ ኩሉን ቅድሚ ኩሉ እዩ፣ ኩሉ ድማ ብኡ ቆይሙ ኣሎ። ስለዚ ንጎይታ ቅድሚ ኩሉ ክንሰርዖ ኣብ ህይወትና እዩ ጎይታ ዝደልየና ማለት እዩ። ሓቀኛ ወደ መዝሙር ነቲ ክርስቶስ ኣነ እየ ዝበሎ ፍጹም ግብረ መልሲ ምሃብ ማለት እዩ። ክርስቶስ እንታይ እዩ? ኣነ እንጌራ ህይወት እየ። ኩሉ ሳዕ ንክርስቶስ ክትበልዖ ከም እንጌራ ህይወት ንቃሉ እናበላዕካ፣ ንክርስቶስ እናበላዕካ ምንባር። ኣነ ብርሃን ዓለም እየ፣ ብብርሃን ክርስቶስ ምምልላስ። ኣነ ደገ ኣባጊዕ እየ፣ ብክርስቶስ ኣቲኻ ንእግዚኣብሔር ኣቦ ምርካብ። ኣነ ሕያዋይ ጓሳ እየ፣ ክኣትውን ክወጽእን ኣብ መጓሰይ ክረክብ እየ፣ ጉስነት እግዚኣብሔር ምርካብ። ኣብ ማእከል መጓሰ፣ ኣብ ማእከል እቶም ብጎይታ ዝደሓኑ ኣሕዋት እውን ጉስነት ክትረክብ እንከለኻ፣ ሕያዋይ ጓሳ እዩ፣ ንሱ ድማ ይጓስየካ። ኣነ ትንሳኤን ህይወትን እየ ክርስቶስ። ስለዚ ክርስቶስ ህይወትን ትንሳኤን ኮይኑና፣ ኩሉ ሳዕ ብህይወቱ ድማ ንመላለስ። መንገድን ሓቅን ህይወትን እየ። በቲ ናይ ክርስቶስ ሓቂ፣ በቲ ናይ ክርስቶስ መንገዲ፣ በቲ ናይ ክርስቶስ ድማ ህይወትና እዩ፣ ብኡ ድማ ምምልላስ። ክርስቶስ ከኣ ኣነ ጉንዲ ወይኒ እየ ኢልና እሞ፣ ኣብቲ ጉንዲ ወይኒ ድማ ጸኒዕካ ምንባር እዩ። ስለዚ ነዚ ኩሉ ፍጹም ግብረ መልሲ ምሃብ። ነዚ ኣነ እየ ዝብሎ ክርስቶስ፣ የስ፣ እወ ንስኻ ኢኻ ኢልና ርእስና ኣብኡ ኣግዚእና ክንመላለስ እንከለና እዩ ማለት እዩ። ስለዚ ወደ መዝሙር እንታይ የብሉን? ሸለልትነት የብሉን። ወደ መዝሙር ዝተመቓቐለ ልቢ የብሉን። ወደ መዝሙር ከም ሻሙ ብምባል ንነገራት ከም ድሌቱ ክኸይድ ኣይሓድጎን እዩ። ብጣዕሚ እንታይ እዩ? ጥንቁቕ እዩ። ስለዚ ኣብ ኩሉ ጉዕዞኻ ጥንቁቕ መስተውዓሊ ክትከውን እዩ ጎይታ ዝደልየና። ክብሪ ንኣምላኽ። ስለዚ ሓቀኛ ወዲ መዝሙር ምዃን ዝሓቶም ሒደት ቅድመ ኩነት ኣለዉ። ንየሱስ ቅድሚ ኩሉን ልዕሊ ኩሉን ጌርካ ምፍቃር፣ ምፍቃር ጥራሕ ዘይኮነ ኸኣ፣ ተፍቅሩ ንሕድሕድኩም እንታይ ገይሩ? ትእዛዘይ ሓልዉ። ዘፍቅሮ ትእዛዛቱ ዝሕሉ እዩ እሞ፣ ትእዛዝ እግዚኣብሔር ምሕላው። ኩሉ ሳዕ ድማ ብመንፈስ ክትዓብን ኣምላኽ ክጥቀመልካ ምድላይ። መንፈሳዊ ጥሜትን ጽምእን ድማ ምህላው። ጽድቂ ዝጠምዩ ዝጸምኡን ክጸግቡ እዮም እሞ ብፁዓን እዮም። ዝጠሚ ሰብ ይጸግብ። እንታይ ኢሉ ኣብ መዝሙር 107 ዝለኣኪ? ነቶም ጥሙያት ሰናይ ነገራት ጽጊቦም፣ ነቶም ምሉኣት ግና ጥራሕ ኢዶም ሰደዶም እዩ። ንሕዳ ጽጉብ ኮንካ፣ ጥራሕ ኢልካ ይሰደካ። እንታይ ምኽበካ? ምስ ዝጸገበ ስኻ ትብላ ሓንቲ ትወነ፣ ምስ ዝጠመየት ነፍሲ ግና ብሰናይ ነገር የጽግባ፣ ይመልኣ። ስለዚ ኩሉ ሳዕ እንታይ ክንኮን ይግባኣና? ንእግዚኣብሔር ክንጸምኦ፣ ንእግዚኣብሔር ሕረር ክንብሎ ይደልየና እዩ። ክብሪ ንኣምላኽ። ስለዚ ክትዓቢ ምድላይ፣ ክትውስኽ ምድላይ፣ ንክርስቶስ ምምሳል፣ ሓንሳእ ምስ ደሓንካ ተወዲኡ ኣይኮነን ክርስትና። እናዓበኻ እናዓበኻ ንምስሊ ወዱ እናመሰልካዮ ኢኻ ትኸይድ እሞ ብኹሉ ነገር ንጎይታ ክንመስሎ ምድላይ። ዘይትደሊ እንድሕር ደኣ ኾንካ፣ እንድሕር ደኣ ኣነ በቃ ድሒነ ተወዲኡ ትብል እንድሕር ደኣ ኾንካ ክትዓቢ ኣይትኽእልን ኢኻ። ጸጊበ ንዝበለካስ ብላዕ ኣይትበሎ። በዓል ሓቂ። ኣነ ይኣኽለኒ ንዝበለካ ወደ መዝሙር ኩን ኣይትበሎ። ተኣንቄራ ሕጂ ማለት እዩ። ሕጂ ወደ መዝሙር ዝኸውን ዝጸምእ፣ ንጎይታ ክመስሎ ዝደሊ፣ ብዙሕ ነገር ዝተረፎ ከም ዘሎ እሞ ዝመጣጠር፣ ድሕሪ ዘሎ ኩሉ እናረሳዕና እቲ ቅድሚ ዘሎ ዓስቢ ዓወት ዝመጣጠር እዩ። ክብሪ ንኣምላኽ። ስለዚ ብዙሕ ተሪፍና ኣሎ። ኣሜን ዶ? ኣሜን። ስለዚ ብዙሕ ከም ዝተረፈና ፈሊጥና ንቕድሚት ገጽና ክንጎይ ጎይታ ይደልየና። ካልእ እሙን ሳልሳይ ድማ ክምሃርን ክውስኽን ዝደሊ ልቢ ንቃል ኣምላኽን መንፈሳዊ መራሕትን ድማ ዝግዛእ። ዘይትግዛእ እንድሕር ደኣ ኾንካ፣ ነቲ ብቃል ኣምላኽ ዘገልግለካ፣ ነቲ ዝምህረካ ሰብ፣ ነቶም መንፈሳውያን ዘገልግሉኻ ሰባት ዘይትእዘዞም፣ ዘይትግዝኦም እንድሕር ደኣ ኾንካ፣ ወደ መዝሙር ክትኮን ኣይትኽእልን። ወደ መዝሙር ንጎይታ የሱስ ክርስቶስ ስለ ዝተገዝእዎ፣ ስለ ዝተኣዘዝዎ እዮም ንገዝኦም። ስለዚ ከም ጎይታ ንእዘዞ፣ ነቶም ብመንፈሳዊ ነገራት ዝመርሑና ድማ ክንእዘዞምን ከነኽብሮምን ድማ ይግባኣና። ዕብራውያን ነቶም ኣቦታት ክትፈልጥዎም፣ ከተኽብርዎም ድማ ኢሉ። ስለዚ ነቶም መራሕትና ድማ እንታይ ክንገብሮም ይግባኣና? ብፍላይ ብቃል ኣምላኽ ዘገልግሉ፣ ዝምህሩና፣ ዝመርሑና ሰባት ከነኽብሮምን ክንእዘዞምን ከም ዝግባኣና መጽሓፍ ቅዱስ ይነግረና እዩ። እሙን ምዃን ድማ ኣብታ ንእሽተይ እግዚኣብሔር ዝሃበካ ኣብኣ እሙን ምዃን። ኣብታ እግዚኣብሔር ዝሃበካ እሙን ምዃን እንድሕር እሙን ኮንካ፣ ኣብ ዓቢ ድማ ጎይታ ይሸመካ። ኣብ ንእሽተይ እሙን ዘይኮነ ግና ኣብ ዓቢ ክሽየም ኣይክእልን። 2 ጢሞቴዎስ ምዕራፍ 2፣ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ ሃቦም። ስለዚ ወደ መዝሙር መን? ንእሙን ሰብ ሕድሪ። ሓደ ነገር ሂብካሲ ከብጽሕ ይኽእል ኢልካ ንትኣምኖ ሰብ ኢኻ እንታይ ትገብሮ? ትህቦ። ሕድሪ እትህቦስ መን እዩ? ትኣምኖ ሰብ ሓቂ። ንሓደ መታለሊ፣ ኣብ ቃሉ ዘይጸንዕ፣ ናብዚ ናብዚ ዝልወጥ ሰብ ሕድሪ ትህቦ ዲኻ? ኣይትህቦን ኢኻ። ሓደ መዓልቲ ክገብረካ ይኽእል፣ ክጠልመካ ይኽእል። ሕድሪ እትህቦ ንመን? ሓደ እሙን ሰብ እትኣምኖ፣ ቃሉ ዘይጠዊ፣ ቃሉ ዘይልውጥ ሰብ እንታይ ትገብሮ? ሕድሪ ትህቦ። ኣብ ቤትካ ድማ ትሸሞ። ኣነ ይገይሽ ኣለኹ እሞ ነዚ ድማ ሓልዎ ትብሎ ማለት እዩ። እዛ ግዜ እዚኣ ሓልዋ ኢሉ ንዝህቦ ሰብ መን እዩ? ሓደ እሙን ሰብ ኢኻ። እሙን ዘይኮነ ግና ወደ መዝሙር ክኸውን ኣይክእልን እዩ። ሉቃስ ምዕራፍ 16፣ ብሒደት እሙን ዝኾነ ብብዙሕ ድማ እሙን እዩ። እቲ ብሒደት ዝዕምጽ ድማ ብብዙሕ ዓማጺ እዩ። እቲ ብሒደት ዝዕምጽ፣ ሓንቲ ሳንቲም ሰሪቕካ፣ 10,000 ሰሪቕካ ኣብ ቅድሚ እግዚኣብሔር ሓንቲ እያ። ምክንያቱ ኦፖርቹኒቲ ተዝረክብ፣ ዕድል ተትረክብ ነርካ እውን 10,000 እውን መስጠምካዮ ነርካ። ሓቀይ እንዴ? ኣጋጣሚ ምሳ ዝጸንሓትካ ኢኻ እምበር ካልእ ዘረእካ እውን ንዓኦም ክትልኩም ኢኻ። ስለዚ እቲ ብሒደት እሙን ዝኾነ ኣብ ብዙሕ እሙን እዩ። እቲ ኣብ ሒደት ዓማጺ ዝኾነ ድማ ኣብ ብዙሕ እንታይ እዩ? ዓማጺ። እምበኣርሲ ገንዘብካ ዓመጻ እሙናት ካብ ዘይትኾንሲ ንጥሪት ሓቂ ሕድሪ ዝህበኩም መን እዩ? ናብ እማትኩም እሙናት ካብ ዘይትኾኑስ ናትኩም ዝህበኩም ደኣ መን እዩ? ስለዚ እሙን ምዃን፣ ሙሴ ድማ ኣብ ኩሉ ቤት እንታይ ነበረ ይብለና? እሙን ነበረ። ስለዚ እግዚኣብሔር ዝሸሞ እንታይ? እሙን ዝኾነ። እግዚኣብሔር ንባዕሉ ጎይታ ክመጽእ ከሎ ዓስቢ ዝህቦ፣ ኣታ እሙን ባርያ ኣብ ሓጎስ ብኻ እቶ ክብሎ ምኾነ። ስለዚ እቲ እሙን ኮይኑ ዘገልግል፣ እቲ እሙን ኮይኑ ኣብተን ሒደት፣ ኣብተን እግዚኣብሔር ዝሃቦ ሒደት ኮይኑ ዝመላለስ፣ እሙን ኮይኑ ዝመላለስ፣ ኣብ ሰዓቱ ዝርከብ፣ ንእግዚኣብሔር ብኩሉ ነገር ዘኽብሮ፣ ንሱ እግዚኣብሔር ይጥቀመሉ እዩ። ስለዚ ሓምሻይ ነጥቢ ድማ ክትስውእ ክትገድፍ ፍቓደኛ ምዃን። ግዜኻ ክኸውን ይኽእል፣ ግዜኻ ምእንቲ ጎይታ ክትስውእ፣ ጉልበትካ ምእንቲ ጎይታ፣ ዕዮ እንተሎ ብኩሉ ጉልበትካ ክትሰርሕ፣ ጋሻ ምቕባል እንተ ደኣ ኮይኑ ብኩሉ ነገርካ ክትሰርሕ፣ ጉልበትካ ዘይምብቃቕ፣ ገንዘብካ ዘይምብቃቕ፣ ዝምድናታትካ ድማ፣ ንኣብነት ኣብ ዘይጠምቱኻ ዓርክቲ ክህልዉኻ ይኽእሉ፣ ኣዝማድ ክህልዉኻ ይኽእሉ፣ ፈተውቲ ክህልዉኻ ይኽእሉ። ነዚ ዝምድናታት እንታይ ትገብሮ? ተቋርጾ። ዋጋ የኽፍለካ። ኣነ ይዝከረኒ፣ 10ይ ክፍሊ ባቡ ከለኹ፣ ተምሃራይ ደንደን ኮይነ፣ ከምኡ የጋጥመኒ ነይሩ። ብጣዕሚ ውዑይ ስለ ዝነበርኩ ብዙሓት ኣዕሩኽ ነይሮም። ዳሕራይ እታ ልክዕ ጎይታ በቃ ክፍለ ከም ዘለኒ ምስ ተዛረበ፣ ዳግም 9th grade ነይሩ። ንኩላቶም ሓንቲ መዓልቲ ክገድፎም ከለኹ ይዝከረኒ ማለት እዩ። ስለዚ ዝምድናታት ማለት ናቶም ኩሉ ሳዕ ዝመጹ ሕማቕ ልምዲ ጽቡቕ ልማድ እንታይ ይገብር? ሕማቕ ዕርክነት ጽቡቕ ልማድ የጥፍኦ እዩ ከም ዝብል፣ ሕማቕ ዕርክነት እንድሕር ደኣ ኣሎ ኮይኑ፣ ኣብ ከባቢኻ ዝጸልዉኻ ሰባት እንድሕር ደኣ ኣለዉ ኮይኖም፣ ብርሃንካ ከጸልምትዎ እዮም እሞ ካብኦም ምርሓቕ፣ ካብኦም ምፍላይ የድልየካ ማለት እዩ። ስለዚ ዝምድናታትካ ምርሓቕ፣ ገንዘብካ ድማ ንወንጌል ኣምላኽ ክትውፊ፣ ጉልበትካ፣ ግዜኻ ድማ ማለት እዩ። ስለዚ ምናልባሽ በዚ ኩሉ ዝተዛረብናዮ መለክዒ ከቢድ ክኸውን ይኽእል እዩ። ሓቂ ዘኽፍሎ ዋጋ ከቢድ ይመስል። ሓቂ እንክብሪ ንኣምላኽ ተስፋ ኣሎ። ኣምላኽ የኽእለካ። ኣሜን። ሕጊ እንታይ እዩ ዝገብረካ? ግበሮ፣ ባዕልኻ ግበሮ እዩ ዝብለካ። ጎይታ ግና ወስን እሞ ኣነ ድማ ጸጋ ይህበካ። ጸጋ እዩ፣ ኩሉ ብጸጋ እዩ። ኣንታ ኸረን መን ኢኻ ኣብ ቅድሚ እግዚኣብሔር ጎልጎል ክትከውን ኢኻ። ጸጋ ጸጋ ዝብል ካብቲ ታውሲ ቆጽ ከሎ ርኢኹ። ስለዚ እንታይ ኢና ንብል? ክርስትና ብጸጋ ኢና ድሒና፣ ብጸጋ ኢና ድማ እንታይ ንገብሮ? እንመላለስ፣ ንጎይታ ድማ ንስዕቦ። ክብሪ ንኣምላኽ። ፊልጲ ምዕራፍ 2 ክዛረበና ከሎ፣ ደጊም ኣቱም ፍቑራተይ፣ እቲ ምእንቲ ጽቡቕ ፍቓድ ኢሉ ኣባኻትኩም ድሌትን ግብርን ዝገብርሲ መን እዩ? ኣምላኽ እዩ። ኣባኻትኩም ድሌትን ግብርን ዝገብር መን እዩ? ኣምላኽ። ስለዚ ድሌት እንድሕር ደኣ ኣላትካ፣ ንኣምላኽ ክትገብሮ እንድሕር ኣባኻ ኮይኑ እግዚኣብሔር ይገብር እዩ። ኣምላኽ ይገብር እዩ። ካልኣይ ቆሮንቶስ ምዕራፍ 9 ቁጽሪ 8፣ ከምቲ እቲ ጽሑፍ ዘረወ ንድኻታት እውን ሃበ፣ ጽድቂ ንዘለኣለም ይነብር ዝብል ኣምላኽ ከኣ ምእንቲ ብኹሉ፣ ኩሉ ሳዕ ዝኣክል ኩሉ ሒዝኩም ንሰናይ ግብሪ ኩሉ ጸብለል ክትብሉ ጸጋ ዘበለ ኣባኻትኩም ጸብለል ከብሎ ይከኣል እዩ። ጸጋ ዘበለ ኣባኻትኩም ጸብለል ከብሎ ይከኣል። ጸጋ ክበኩም ይኽእል። ንኹሉ ዝኽእል ጸጋ። ነዚ ከቢድ ዝበሃልሲ ዝኽእል ጸጋ ይበካ። ሃዋርያትሲ ከማን ከማኻትኩም ድኻም ዝነበሮም ሰባት እዮም ነይሮም። ኤልያስ ከምዚ ከማን ከማኻትኩም ድኻም ዘለዎ ሰብኣይ እዩ ነይሩ። ሓደ መዓልቲ ሃዲሙ ኣብ ትሕቲ ኼልዓ ዝደቀሰ ሰብ እዩ ነይሩ። ምንም ነገር ፍሉያት ሰባት ከይመስሉ። ወይ ጸጋ ኣምላኽ ይኸውን ዝኽእለካ። ስለዚ ምናልባት ኣነስ ኣይክእሎን እየ ድኹም እየ ክትብል ትኽእል ኢኻ። ነና ነቲ ድኹም እንታይ እዩ? ሓይሊ ብድኻም እዩ ዝግለጽ ከም ዝብል ጸጋ ይኣኽለካ። እግዚኣብሔር ጸጋ እዩ እንታይ ዝገብረካ? ዝኽእለካ። ስለዚ እዚ ንብሎ ዘለና ኩሉ ብሓይልናን ብክእለትናን ኣይኮነን። እንታይ ደኣ ኣብ ጸጋ ኣምላኽ ተወኪልና ኢና ንገብሮ። ክብሪ ንኣምላኽ። ስለዚ ንርእስኹም ካብ ጸጋ ኣምላኽ ፈሊኹም ከይትርእይዋ። ዝኾነ ውሳኔ ትውስኑ ከለኹም እግዚኣብሔር ክረድኣኒ ክገብሮ እዩ። ስለዚ ብጸጋ ኣምላኽ ኢና እንኽእሎ። ክብሪ ንኣምላኽ ይኹን። እቲ ዝጸዋዕኩም እሙን እዩ እሞ ንሱ ድማ ክፍጽሞ እዩ ኢልና ኣሎ። ነብስኹምን ስጋኹምን መንፈስኩም ብዘይ መንቅብ ክርከብ ክትሕሎሲ ዝጸዋዕኩም እሙን እዩ እሞ ንሱ ድማ እንታይ ክገብሮ እዩ? ክገብሮ እዩ። ስለዚ ቅድስና ንበዓል ኣብ ጎይታ ተወኪልና ኢና ንገብሮ። ስለዚ ኩሉ ሳዕ ንጎይታ ክንውከሎ ይግብኣና። ስለዚ መንገዲ መስቀል ንዓና እንታይ ክብረትና እዩ። ብዙሕ ዋጋ ከኽፍለና ይኽእል፣ ካብ ሰባት ክፈልየና ይኽእል። ኣብ መወዳእታ ግና እንታይ ኣሎ? በረኸት ኣሎ። ክብሪ ንኣምላኽ እዩ። ጎይታ ስለ ዝሞተ ንሕና እንታይ ጌርና? ህይወት ረኺብና። ጎይታ ስለ ዝተዋረደ ንሕና እንታይ ጌርና? ከቢርና። ስለ ዝተገርፈ ሰላም ረኺብና። ኣብ መርገም ዕንጨይቲ ተሸይጡ ድማ ንዓና እንታይ ጌርና? በረኸት ሂብና። ተዋሪዱ ከዓ እንታይ ጌርና? ፈውሲ ሂብና። ብስጋ ተገሊጹ ናብ ኣቦ ኣብጺሕና። የሱስ ክርስቶስ ካብ ሙታት ተንሲኡ ድማ ጽድቂ ሂብና። የሱስ ክርስቶስ መጺጽ ሰትዩ ድማ እንታይ ሂብና? ሩባ ማይ ህይወት ሂብና። የሱስ ኣብ መስቀል ተዓጊሱ ድማ እሙን ሊቀ ካህን ኮይኑና። እዚ ምስዚ ኩሉ ጎይታ ሓሊፉ ይኾንልና ማለት እዩ። ስለዚ ብዙሕ ነገር ክንሓልፍ ንኽእል ኢና፣ ብጸበባ ክንሓልፍ ንኽእል ኢና። ከምዚ ጎይታ በዚ ኩሉ እንታይ ገይሩና እዩ? ሓሊፉና እዩ። እንታይ ኢሉ ብዙሓት ዕብራውያን ክዛረብ ከሎ፣ ብኸምዚ ኩሉ ከምዚ ከማና ዝተፈተነ ሊቀ ካህን ከም ዝኾነ። ስለዚ ጎይታ ብኹሉ ከምዚ ከማና እንታይ ገይሩ እዩ? ፈቲኑ ሓሊፉ ይኸይድ ማለት እዩ። ስለዚ ዓስቢ ድማ ጎይታ ድማ እግዚኣብሔር ኣቦ ድማ። ስለዚ ብኸምዚ ኩሉ ሓሊፍካ ግና ኣብ መወዳእታ እንታይ ኣሎ? ዝሓይሽ ነገር ኣሎ። ኣብ ብፍላይ ወንጌል ዮሃንስ እንታይ ኢሉ? ሕጂ ወዲ ሰብ ከበረ እዩ። ኣብ ምንታይ? መስቀል። ሎሚ ክብረት እንታይ እዩ ኢልካዮ ሰብ? ዋው፣ ገለ ነገር ምስ ረኸበ፣ ገለ ህያብ ምስ ረኸበ፣ እንታይ ትብል እዛ ሎሚ ዘላ መዝሙር? ከምዚ ዝብሉላካ ትዝምር መቸም። ጎይታ ግን እንታይ ኢሉ? ኣቦ ንስምካ ኣኽብሮ እዩ። 12። ኣኽቢረ እየ፣ ገና ድማ እንታይ ክገብሮ እየ? ከኽብሮ እየ። ኣብ ምንታይ? ኣብ መስቀል። ኣብ መስቀል ጎይታ ይገብር ኣኽቢሩ። ስለዚ ብመከራ ዝሓልፍ፣ ብጸበባ ዝሓልፍ፣ ብፍቓድ ኣምላኽ ዝመላለስ ሰብ እሱ እንታይ እዩ? በረኸት ኣምላኽ። ስለዚ ክብረት ክንብል ከለና እቲ ብመከራ ዝሓልፍ፣ እዞም ሕጂ ኣብ ኤርትራ ተኣሲሮም ዘለዉ ኣሕዋትና ኣቦታትና፣ እዚኣቶም እግዚኣብሔር ዘኽበሮም ሰባት እዮም። ስለዚ ኩሉ ሳዕ ብዛዕባ ክብረት ክንሓልፍ ከለና መስቀል እዩ ክብረትና ንዓና። መከራ እዩ ክብረትና። ክብሪ ንኣምላኽ። ስለዚ ምናልባሽ ሕጂ ኣይንሪኦን ንህሉ ንኸውን፣ ሓደ መዓልቲ ክመጽእ ይኽእል ይኸውን። በዚ ነገር ኩሉ ግና እንታይ እዩ? መስቀል እንታይ ናይ ንዓና? ክብረትና እዩ። ስለዚ ኩሉ ሳዕ መስቀል ክርስቶስ ኣብ ቅድሜና ክንገብሮ ይግባእ ማለት እዩ። ስለዚ ክብርና ኣምላኽ ይኹን። ከምቲ ቀዳማይ ቆሮንቶስ ዝበሎ፣ ንሕና ግና ነቲ ኣይሁድ መዐንቀፊ፣ ነህዛብ ከዓ ዕሽነት ዝኾነ እተሰቕለ ክርስቶስ ንሰብኽ ኣለና ኢሉ። ነህዛብ ዕሽነት፣ ንኣይሁድ ከዓ መዐንቀፊ። ሰባት በዚ ይዕንቀፉ፣ በቲ ድማ ዕሽነት ይኾን። ንዓና ግና ተሰብከ ክርስቶስ፣ ተሰቕለ ክርስቶስ፣ ንዑ እንታይ ንገብር ኣለና? ንሰብኽ ኣለና። ስለዚ ካብዚ ስብከት እዚ ምስ ግዜ ንልወጥ፣ ምስ ቦታ ንልወጥ። እዚ ንዓና እንታይ እዩ? መሰረትና እዩ ማለት እዩ። መስቀል ተውፂኻ ክርስትና፣ ክርስትና እዩ፣ ሃይማኖት ሚኒስተር። ስለዚ ዋጋ ዘኽፍሎ ናይ ወደ መዝሙር ዝብል ሎማዓንቲ በዚኣ ክንዛዝም ኢና። ክብርና ኣምላኽ።